ሰሰን ሰሰን ካብ ህዝቢ ናብ ህዝቢ። መዕቆቢተይ ከተማ፣ እታ ብሰላም ዝነብረላ፣ ድንግል ማርያመይ፣ ተኽሊ ጽላለይ፣ ልበይ ዘዕርፈላ። ሊዴ ምቅርቲ፣ ሓንቲ ሕቶ ኣላትኒ። ዓርኪ ኣለኪ ዶ? ሰይቲ ሓወይ ክገብረኪ። ክትበኺ ምሳኺ እበኪ፣ ክትስሕቂ ምሳኺ ይስሕቕ እየ ዘለኹ ኣብዛ ፊልም። ኣቲ ሽኮር ቆልዓ፣ ኣነ ነተን ምጭዋት ከናፍርኪ ክርእየን እየ ዝውዕል። ዕድሜኺ ክንደይ እዩ? ሲንግል እንተኾንኪ ካብ ዳላስ መጽየ ክምርዓወኪ ግድን። ሕቶይ ክትምልስለይ ክጽበየ፣ ተስፋ ይገብር ሲንግል ክትኮኒ። ሰብ ድዩ ንጥበብ ጥበብ ዝገብሮ ወይስ ጥበብ እዩ ንሰብ ጥበብ ዝገብሮ? ኣብ ጉዕዞ ህይወትኪ ንፍቕሪ ዘሸግረኪ ወዲ ነይሩ ዶ ይኸውን? ኣብቲ ሽዑ ዝነበረ ግብረ መልሲ ካባኺ ወይ ካብኡ ዝነበረ ዘስሕቕ? ከምዚ ኣብ ሰልሚ ትዋስእዮ ዘለኺ ኣብ ህይወትኪ ተዘጋጥመክስ ማዕረ ክንድኡ ምተጸመምክዮ ዶ? ሳልሰይቲ ሕቶ፣ ኣብ ስነ ጥበብ ኤርትራ ክትቅይርዮ ትደልዪ እንታይ ኣሎ ወይ ኣብ ከመይ ደረጃ ኣሎ? ኣስማይተይ፣ ኣዘራርባኺ ከምኡ ድዩ ወላ ባዕልኺ ኢኺ ከምኡ ትቕይርዮ? ምስ ቶማስ የማነ ኣበራ ናይ ብሓቂ ፍቑራት ዲኹም? ኣብ ፍቕሪ ነቢዕኪ ትፈልጢ ዶ? እስኺ እኳ ክንደይ ናይ ሲንግል ከይትኾኒ፣ ሓፍቲ ተላትኪ ግን ዳምዳም ክንብል። ማዕተብኪ ተውጽያን ኢኺ። ኣብ ሃይማኖትኪ ዘለኪ ኣረኣእያኺ ከመይ እዩ? ሰሰን ሰሰን ካብ ህዝቢ ናብ ህዝቢ። ሰላም ሰላም ተኸታተልቲ ሰሰን ኢንተርቴይንመንት፣ እዚ ጥበብ ሰሲና እዩ። ምሳኹም ዘለኹ ኸዓ ሓብትኹም ኣስማይት እየ። ካብ ህዝቢ ዝመጻኒ ሕቶታት ከኣ ክምልስ መጽየ ኣለኹ። ተስፋ ገብር ከም ትደልይዎ ገይረ ክምልሰልኩም። ናብ ሕቶታተይ ከብል። ኣስማይት ሓፍተይ፣ ኣነ ዝብለኪ ናይ ሽምኪ ትርጉም ትፈልጥያ ዶ? ኣስማይት ማለት እንታይ ማለት እዩ? እስከ ንገርና። ኦኬ፣ ጽቡቕ፣ ቴንክ ዩ። መጀመርታ፣ ኣስማይት ማለት ኣጸዋዒት ማለት እዩ። ኣስሚያትና ወይ ከዓ ኣጸዊዓትና፣ ከምዚ ኣጸዋዒት ማለት እዩ ብሓፈሻ። ኣብ ገጻት ኢንተርነት ኣይንርእየክን ኢና፣ እንታይ እዩ እቲ ጸገም? ልዋም ተኽለኣብ። ቴንክ ዩ ልዋም ሓፍተይ። ኣብ ገጻት ኢንተርነት ኣለኹ፣ ኣጋጣሚ ኣይተረኣናን ገለ ክንከውን ንኽእል ኢና። ይጥቀም እየ። ኣስየ ምቅርቲ፣ እግዚኣብሄር ዕድመን ጥዕናን ይሃበለይ ፈጣሪ መኽሰበይ። ኣብ ስራሕኪ ኣሳልጦ ይምነየልኪ። ቴንክ ዩ። ብጣዕሚ እየ ዝፈትወኪ። ኣይ ሚስ ዩ ዝያዳይ። ልዋም መረስዕ። ቴንክ ዩ ልዋም ሓፍተይ፣ ብጣዕሚ የቐንየለይ። ሊድየ ምቅርቲ፣ ሓንቲ ሕቶ ኣላትኒ። ዓርኪ ኣለኪ ዶ? ሰይቲ ሓወይ ክገብረኪ። ዓርኪ የብለይን። ቴንክ ዩ። ኣስሚየ የኔ ምቅርቲ፣ ዕድመን ጥዕናን ይሃብኪ ፈጣሪ። ኣብ ስራሕኪ ኣሳልጦ ይምነየልኪ። ፍትውትው ከኣ። ኣብ ሰልሚ ፍሉይ ፍትወት ከም ዝህልወኒ ጌርክኒ ኢኺ። ክትበኺ ምሳኺ እበኪ፣ ክትስሕቂ ምሳኺ ይስሕቕ እየ ዘለኹ ኣብዛ ፊልም። ኣስሚየ ናይ ብሓቂ ህይወትኪ ከም ሊድያ ኮይኑ ይስምዓኒ። ክትከውን ከኣ ተስፋ ገብር። ኣፍቅርቅር ደቂ ኤረይ። ናዝሬት። ቴንክ ዩ ናዝሬት ሓፍተይ። ጠባያት ምምስሳል ገለገለ ክህሉ ይኽእል እዩ። እቲ ከምኡ እቲ ላይፍ ንሱ ግን ኣይኮነን። ጠባያት ምምስሳል ግን ክህልወና ይኽእል እዩ። ምስ ሊድያ ዝሕልቲ ገለገለ እየ። ቴንክ ዩ ኣኔላይ። ኣቲ ሽኮር ቆልዓ፣ ኣነ ነተን ምጭዋት ከናፍርኪ ክርእየን እየ ዝውዕል። ግን ብአን ጌርኪ እስኪ ገለገለ ኣክሽን ኣርእይና። ኣቤል ያዕቆብ። ቴንክ ዩ ኣባ ሓወይ፣ ብጣዕሚ እየ ዘመስግን ኣኔላይ። ኣስማይተይ መዓረይ፣ በጃኺ እዛ ሕቶ ከይትሰግርያ። ዕድሜኺ ክንደይ እዩ? ፕሊዝ ከይትሰግርያ መልስለይ። ሓናን ሰመራ። ቴንክ ዩ ሓናን ሓፍተይ። ዕድመይ ጓል 22 ዓመት እየ። የቐንየለይ። ሊድየ ሽኮር ክፈትወኪ ምቅርቲ። ሉል ጓል ትግራይ። ቴንክስ ሉለይ መዓረይ። ኣነ ኸማ ብጣዕሚ ፈትወኪ። ሲንግል እንተኾንኪ ካብ ዳላስ መጽየ ክምርዓወኪ ግድን። ሕቶይ ክትምልስለይ ክጽበየ፣ ተስፋ ይገብር ሲንግል ክትኮኒ። ካብ ኣዝየ ዘፍቅረኪ ናይ ሕልመይ ፍጥርቲ ዮናታን። ቴንክ ዩ ዮኒ ሓወይ፣ ብጣዕሚ እየ ዘመስግን። ሕቶ ንሓብትና ተዋሳኢት ኣስማይት፣ ሰብ ድዩ ንጥበብ ጥበብ ዝገብሮ ወይስ ጥበብ እዩ ንሰብ ጥበብ ዝገብሮ? እንታይ ርድኢት ኣለኪ? እስከ ገለ በልና። ኦኬ፣ ጽቡቕ። ከም ናተይ ርድኢት ጥበብ፣ ሰብ ንጥበብ ጥበብ ይገብሮ እዩ፣ ጥበብ እውን ንሰብ ሰብ ይገብሮ እዩ። ከምኡ ዝብል ርድኢት እዩ ዘለኒ። ኣብ ጉዕዞ ህይወትኪ ንፍቕሪ ዘሸግረኪ ወዲ ነይሩ ዶ ይኸውን? ኣብቲ ሽዑ ዝነበረ ግብረ መልሲ ካባኺ ወይ ካብኡ ዝነበረ ዘስሕቕ ትዝክርዮ ዶ? ኣብ ግዜ ንእስነትካ ናይ ፍቕሪ ሕቶ ገለ መጻካ እንዲ ጽቡቕ ኣለኹም። ግን ዘስሕቕ ከምዚ ዝዝክሮ የብለይ። የቐንየለይ፣ ቴንክ ዩ። መርሓባ፣ መርሓባ ኣስሚተይ፣ ከመይ ትኾኒ? ሰላም ዶ? ኣብ ኤርትራ ኣበይ ቦታ ትነብር ነርኪ? ጳውሎስ የዕብዮ። ቴንክስ ጳውሎ ሓወይ። ኣብ ኤርትራ ኣብ ደቀ ምሓር እየ ነይረ። ከተማ ደቀ ምሓር እየ ዝነብር ነይረ። ኣስሚተይ ጽብቕቲ ፍጥረት፣ ብጣዕሚ እየ ዝፈትወኪ፣ የቐንየለይ። ከምዚ ኣብ ሰልሚ ትዋስእዮ ዘለኺ ኣብ ህይወትኪ ተዘጋጥመክስ ማዕረ ክንድኡ ምተጸመምክዮ ዶ? እዋይ፣ ከባድ እያ። ግን ከኣ ምተጸመምክዎ፣ ኣይውረድ እዩ። ምተጸመምክዎ። ቀጺላ ዘለና ሕቶ። ንኣውራኻ ኣብዛ ፊልም ክትብድለኪ ከላ ብጣዕሚ እያ ተናድደኒ። እንተገደፍክዮ ይሓይሽ በሉለይ። ብዝተረፈ ኣብ ስራሕኪ ኣሳልጦ ይምነየልኪ ቀጭን ሓፍተይ። ቴንክስ ተስፋ ሓወይ። ኣውራኻ ሰሚዐኪ ኣለኺ። ኣስሚ ብጣዕሚ እየ ዘድንቐኪ፣ ብጣዕሚ ኢኺ ንፍዕቲ። ሓንቲ መዝሙር እባ ዘምርልና ብሽም ተኸታተልትኺ። ኣምላኽ ኣብ ትኸድዮ ኩሉ ሰናይ ይግበረልኪ። ልዋም ሓጎስ። ቴንክ ዩ ልዋም ሓፍተይ። ኦኬ፣ መዝሙር ዘምርለይ ኢላትንላ ሓንቲ ክፍትነልኩም እየ። መዕቆቢተይ ከተማ፣ እታ ብሰላም ዝነብረላ፣ ድንግል ማርያመይ፣ ተኽሊ ጽላለይ፣ ልበይ ዘዕርፈላ፣ ኣሎኒ ኢለ እቲ ዝምክሖ፣ ጸሎታዩ ንለይተይ ዘውግሖ። እዚኣ ትመስል እያ፣ የቐንየለይ። ኣስሚ ሽኮር፣ ብጣዕሚ እየ ዝፈትወኪ ዘድንቐኪ። ሓቂ ኢኺ ተምስልዮ። ብራቮ ናይ ብሓቂ። ቴንክ ዩ፣ የቐንየለይ፣ ብጣዕሚ እየ ዘመስግን። ቀዳመይቲ ሕቶ፣ ትምህርቲ ወሲድክሉ ነይርኪ ዲኺ ስነ ጥበብ ወይስ ውህብቶ እዩ? ኖ፣ ስነ ጥበብ ዝኾነ ዓይነት ትምህርቲ ወሰድኩሉን። ድሌት ስለ ዘለኒ እዩ። ግን ትምህርቲ ክወስደሉ ኣብዚ ቀረባ ግዜ ይሓስብ ኣለኹ። ካልእ ዓይነት ሞያ ኸ ኣለኪ ዶ? ካብ ስነ ጥበብ ወጻኢ ካልእ ዓይነት ሞያ የብለይን። ግን ስእሊ ፈቴ ምስኣል ብእርሳስ ማለት እዩ። እሱ ተዘማዕብሎ ኸኣ ደስ ምበለኒ። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ሎሽን ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኦሊቭ ኦይል፣ ኣቨካዶ ኦይል፣ ዕረ፣ መዓር፣ ቫይታሚን ኤ፣ ቫይታሚን ሲ ተዋፂኡ ዝዳሎ ኮይኑ፣ ንነብሰ ጾር ወይ እውን ብምውሳኽ ኮነ ብምቕናስ ክብደት ንዝፍጠር ናይ በሰላ ምልክታት፣ ንኣራግ፣ ድሩቕ ወይ እውን ፋሕሻዊ ቆርበት ሰብነትና ድሕሪ ምሕጻብና ምስ እንጥቀመሉ፣ ወላህላህ እንዳበለ ተፈጥራዊ ምስሉ ክሕዝ ይገብር። ካብ ዝኾነ ኬሚካላዊ ቀመማት ነጻ፣ ካብ ጨና ኮነ ፕሪዘርቬቲቭ እውን ንጽህንኡ ዝተዋሕሰ ኮይኑ፣ ዕድመን ጾታን ብዘየገድስ ንኹሉ ከገልግልን ድሕሪ ምሕጻብ ሰብነት መዓልታዊ ክንጥቀመሉን ንኽእል። ክትገዝኡ፣ ከተከፋፍሉ ወይ እውን ክትሸጡ ምስ ትደልዩ፣ ሕጋዊ ትካልና ወይ እውን ዌብሳይት ኣድራሻና ተጠቒምኩም ክትረኽቡና ትኽእሉ። ብቐጥታ ንምእዛዝ እውን ካብ ፕሌይ ስቶር ኣጎር ኣፕ ኣውሪድኩም ክትእዝዙና ትኽእሉ። ሳልሰይቲ ሕቶ፣ ኣብ ስነ ጥበብ ኤርትራ ክትቅይርዮ ትደሊ እንታይ ኣሎ ወይ ኣብ ከመይ ደረጃ ኣሎ? እዋይ፣ ኣነ እኳ ጀማሪት እንድየ ዘለኹ፣ ተስፋ ገብር ካብ ዘለኹዎ ንላዕሊ በርቲዐ ክሰርሕ ንኽዓቢ ማለት እዩ። ነቲ ስነ ጥበብ ዓድና ኸኣ ከነዕብዮ። ካብ ዘየለዉ ስነ ጥበበኛታት ዓድና መን ክህሉ ምደለኺ? እዋይ፣ ኩሎም ተዝህልዉ ደስ ምበለኒ። ግን ንሓንቲ እንድያ ትምልከት ዘላ እታ ሕቶ፣ ወይ ንሓረግ ተትህሉ ደስ ምበለኒ። መን እዩ ወይ እያ ናትኪ ሞዴል ኣብ ስነ ጥበብ ዓድና? ሳሙኤል። ቴንክ ዩ ሳሙ ሓወይ። ኣነ ሲዶን ረድኤ ብጣዕሚ እየ ዝፈትዋ። ብጣዕሚ እየ ዝፈትዋ ሲዶን ረድኤ። ሊድያ ሓቢብቲ ብጣዕሚ ሽኮር ኢኺ። ኣብ ሕቶይ ክኣቱ። ኦኬ፣ ጽቡቕ። ክንደይ ጌርኪ ዕድሜኺ? ዕድመይ እኳ ኣቐዲመ ገሊጸ ጸኒሐ ነይረ፣ 22 ገይረ ኣለኹ። ኣፍቃሪ ኣለኪ ዶ? እዚኣ እውን ኣቐዲመ ገሊጸያ ጸኒሐ። ከመይ ዓይነት ወዲ ኢኺ ደስ ይብለኪ? ኦኬ። ደስ ዝብለኒ ወዲ ፍርሃት እግዚኣብሔር ዘለዎ፣ መኽበሪ ሰብ፣ ትሕትና ዘለዎ፣ ከምኡ ወዲ ደስ ይብለኒ። ኣስማይተይ ሽኮር፣ ብመጀመርያ ኣብ ስራሕኪ ኣሳልጦ፣ ኣብ ህይወትኪ ጥዕና ይምነየልኪ የኔ ቆንጆ። ብምቕጻል ክሓተኪ ደልየ ዘለኹ፣ ኣብ ኩሉ እትሰርሕዮ ፊልምታትሲ ለዋህ ጥራይ ኮንኪ ኢኺ ትሰርሒ። ብብቕዓትኪ ዋላ እኮ ንፍዕቲ ተኾንኪ፣ ግን ብዝያዳ ሓያል ንኽትኮኒ ብብዙሕ ገጸ ባህርያት ሒዝኪ እንተትመጽና ጽቡቕ ነይሩ። ከም ተምጽእዮ ኸኣ ርግጸኛ እየ። ቴንክስ ኣሱ ሓወይ። ጽቡቕ ኣለኻ። ኩሉ ዝሰራሕክዎ ስርሓት ከምዚ ናይ ለዋህ እዩ፣ ኣፍቃሪት ገለገለ ከምኡታት እዩ። ተስፋ ገብር ከኣ ኣብዚ ቀረባ ግዜ ብካልእ ኣንግላት ክመጽእ ክሰርሕ እየ። ሰላም እግዚኣብሔር ምሳኺ ይኹን ኣስማይት ሓፍተይ። ኣሜን። ኣብ ስራሕኪ ኣሳልጦ ይምነየልኪ፣ ኣድናቒኺ ናትኪ እየ። ቴንክ ዩ ኣኔለይ። ናብ ሕቶይ ክኣቱ፣ ዝበዝሐ ግዜ ክትሰርሕዮ ትደልዪ ካራክተር እንታይ እዩ? ትጸልእዮ ኸ? ኦኬ፣ ኩሉ ዓይነት ክሰርሖ ይደሊ እንዴ፣ ግን ብፍሉይ ክሳብ ሕጂ ዘይሰራሕኩ ከምዚ ናይ ጨካን ካራክተር ተሰርሕ ደስ ምበለኒ። ዝጸልኦ ካራክተር ከኣ የብለይን። ኣብ ካልኣይቲ፣ ኣብ ህይወትኪ ዘሐጉሰኪ ፍሉይ እንታይ እዩ? ዘሕርቐኪ ኸ ብዘይ ሕብእ ብኣስሚ ሽኮር። እንዴ፣ ብፍሉይ ዘሐጉሰኒ ወይ ዘሕርቐኒ እኳ ኣይዝክሮን እየ። ኣብ ህይወት ግድን እንዲ ዘሕርቐካ ነገር ኣሎ። ክትሕጎስ ትጸንሕ፣ ክትሓርቕ ትጸንሕ። ብፍሉይ እዚኣ ክብላ ግን ኣይክእልን እየ። ምውሳእ ከም ቀንዲ ሞያኺ ድዩ ዋላስ ካልኣይ ክትሰርሒ ኢኺ ትደልዩ? ዓንተወይ እኳ ገሊጸ ነይረ እንዴ፣ ምውሳእ እዩ ቀንዲ ሞያይ። ካልእ ሞያ ንክህልወኒ ኸኣ ትምህርቲ ገለ ጅምር ኣለኹ። ኣስማይተይ፣ ኣዘራርባኺ ከምኡ ድዩ ዋላ ባዕልኺ ኢኺ ከምኡ ትቕይርዮ? እዛ ሕቶ እዚኣ ብዙሕ ግዜ ትመጻኒ እያ። ኣዘራርባይ ተፈጥሮ እዩ። ባዕለይ ንካራክተር ኢላ ገለ ዝቕይሮ ኣይኮነን። ተፈጥሮ እዩ። የቐንየለይ። ራብዐይቲ ሕቶ፣ ዓርኪ ኣለኪ ዶ? ተዘይብልኪ ከመይ ዝበለ ወዲ ትብህጊ? የቐንየለይ፣ ተገዲስኪ መልስለይ። ተኽሊኖ ካብ ስዊደን። ቴንክ ዩ ተኽሊኖ ሓወይ። ዓርኪ የብለይን። ከመይ ዓይነት ወዲ ትብህጊ ኸኣ መሊሰይ ነይረ እየ። ትሕትና ዘለዎ፣ ፍርሃት እግዚኣብሄር ዘለዎ፣ ኣኽባሪ ሰብ፣ ከምኡ ደስ ዝብለኒ። ቴንክ ዩ ኣኔለይ ተኽሊኖ ሓወይ። ኣስሚየ ምቅርቲ፣ እድብትን ውርዚትን፣ ብጣዕሚ እየ ዝፈትወኪ። ዕድመን ጥዕናን ይሃብኪ ኣኔለይ። ቴንክ ዩ ብጣዕሚ። ናብ ሕቶይ ክኣቱ፣ ምስ ቶማስ የማነ ኣበራ ናይ ብሓቂ ፍቑራት ዲኹም? ኢኹም ትመስሉኒ። ከመይ ኢኹም? ዳኒ ጓል ሑመራ። ኦኬ፣ ቴንክ ዩ ዳኒ ሓፍተይ። ምስ ቶሚ መሳርሕቲ ኢና፣ ብጣዕሚ ንፋቶ መሳርሕቲ፣ ዘኽብሮ ዘድንቖ ሓወይ። ኣስማይተይ ብጣዕሚ እየ ዘድንቐክን ዘኽብረክን፣ ምቅርቲ ፍጥረት። ቴንክ ዩ የቐንየለይ፣ ብጣዕሚ እየ ዘመስግን። ባይ ዘ ወይ፣ ብዙሕ ናይ ኣድናቖት ናይ ፍትወት ጽሒፍኩምለይ ኢኹም። ንኹሉ እኳ ክንበጽሖ ተዘይከኣልና፣ ምስቲ ግዜ ገለ መለ ገለ፣ ብጣዕሚ የቐንየለይ ንኹላትኩም፣ ብጣዕሚ የቐንየለይ፣ ብጣዕሚ እየ ዘመስግን። ቴንክ ዩ። ኣብ ፍቕሪ ነቢዕኪ ትፈልጢ ዶ? ፋጨ። ኦኬ፣ ቴንክ ዩ ፋጨ ሓወይ። ብፍቕሪ ነቢዐ ኣይፈልጥን እየ። ኣፍቂረ ገለስ ነቢዐ ኣይፈልጥን እየ። ኣምላኽ ይቐጽለለይ። ሊዴ ሽኮር፣ ክንደይ ኣሕዋት ኣለውኺ? ኣስማቶም ከኣ ንገርና። ብጣዕሚ እየ ዝፈትወኪ። እስኺ እኳ ክንደይ ናይ ሲንግል ከይትኾኒ። ሓፍቲ ተላትኪ ግን ዳምዳም ክንብል። ካካ ታንክስ። ቴንክ ዩ የቐንየለይ፣ ብጣዕሚ እየ ዘመስግን። ገዛና ሓሙሽተ ኢና። ኣስማቶም ከኣ ዓባይ ሓፍተይ መርሃዊት፣ ፍረዝጊ፣ ዳዊት፣ ኣነ መበል ራብዐይቲ ማለት እዩ፣ ቅሳነት ከኣ ሕሳስ ልዳ። ካብ ዳንኤል፣ ኣስሚተይ ጽብቕቲ፣ ብጣዕሚ ይፈትወኪ፣ ዕድመን ጥዕናን ይሃብኪ። ቀጺለ ድማ ማዕተብኪ ተውጽያን ኢኺ። ኣብ ሃይማኖትኪ ዘለኪ ኣረኣእያኺ ከመይ እዩ? ኦኬ። ማዕተበይ ኣየውጽኣን እየ። መለለይ እምነተይ ስለ ዝኾነ ማዕተበይ ካብ ክሳደይ ኣየውጽኣን እየ። መስቀል ሓይለይ እዩ፣ ጽንዓተይ እዩ። ስለዚ ካብ ክሳደይ ኣየውጽኦን እየ። ካብ ፋሚልኹም ትፈትውዮ ሓደ ሰብ? እዚኣ እስከ ተባሰኒ ኢኻ። ንኹሎም ፋሚልና እየ ዝፈትዎም። ብማዕረ እየ ዝፈትዎም። ሰሰኒ ኢንተርቴይመንት ብጣዕሚ ኢና ነመስግን። ኣስሜ ምቅርቲ ብጣዕሚ እየ ዝፈትወክን ዘድንቐክን፣ ቀጽልዮ። ኣብ ስራሕካ ኣሳልጦ ይምነየልኪ። ቴንክ ዩ የቐንየለይ። ናብ ሕቶይ ክኣቱ፣ ኣስሚና ጥበብ በየን በየን ተረኺብኩ? ምስ ጥበብ ተራኺብና። ዘመናዊ ዶ ባህላዊ ደስ፣ ዘመናዊ ዶ ባህላዊ ባህታ ይህበኪ ከይትሰግርያ ተኽሉ? እዋይ፣ ተኽሉ ሓወይ፣ ባህላዊ ደስ ዝብለኒ ንዓይ። ባህላዊ እየ ትፈቱ፣ ኩሉ ነገር ማለት እዩ። ካብ ፍራይ ንማዘርኪ ትፈትውያ ዶ? ትፈትውያ እንተኾንኪ ብሓንቲ ቃል ግለጽያ በጃኺ። እዋ፣ ማዘረይ ብጣዕሚ እየ ትፈትዋ። ብሓንቲ ቃል ክገልጻ ኸኣ፣ እሳ ተዘየላስ ክነብር ኣይክእልን እየ። ናይ ምንባረይ ትርጉም ክብላ በቃ። ኣስሚተይ ሽም ክቐይርያ፣ ሊድያ ትሕሸክ። ሊድያ ምሳኺ ትኸይድ፣ ሊድያ ጽብቕቲ። ቴንክ ዩ። ናይ ጽባሕ ኮኸብ ተዋሳኢት ሃገርና፣ የቐንየለይ፣ ቴንክ ዩ። ኣብ ናይ ትምህርትኺ ግዜ ምስ ኣወዳት መማህርትኺ ካብ ዘሕለፍክዮም ደስ ዝብል ሕውነት ኮነ ምሕዝነት ኣሎ ዶ? እንተ ኣሎ ኣብ ክንደይ ክፍሊ? እወ፣ ኣብ ትምህርቲ ቤት እኳ ኩሉ ግዜ እንዲኻ ትሕጎስ፣ ተዕልል፣ ትስሓቅ ገለገለ ኢኻ። ግን ብፍሉይ ዝዝክሮ ሻምናይን ታሽዓይን። እዚ ብፍሉይ ይዝክሮ። ጽቡቕ ህይወት ከዓ ኣሕሊፈ። በዚ ኣጋጣሚ እዚ ከዓ ንብሙሉእኩም ደቂ ክላሰይ ሰላም ክብለኩም ይፈቱ። ካብ ህዝቢ ዝመጻኒ ሕቶታተይ ኣብዚ ወዲኤ ኣለኹ። ተስፋ ገብር ጽቡቕ ገይረ መሊሰልኩም ክኸውን። ኣብዚኣ ከዓ ኣዳላዊ መደብ ሰሌ ሓወይ ክሓተክ ክብለኒ ኣሎ። እሺ ኣስማይ፣ ክተመሓላልፍዮ ትደሊ መልእኽቲ ተሃልዩ ዕድል ክበኪ። ኦኬ፣ ቴንክ ዩ ሰሌ ሓወይ። ከመሓላልፎ ዝደሊ መልእኽቲ በቃ ሰላም ክኾነልና፣ ቅሳነት፣ ኩላትና ኣብ ዘለናዮ ሰላምን ቅሳነትን ክወርደልና ይምነ። ሰሰን ኢንተርቴይንመንት ከዓ ነዚ ዕድል እዚ ፈጢርኩም ዝፀዋዕኩም ብጣዕሚ የቐንየለይ፣ ብጣዕሚ እየ ዘመስግን። ሕቶታት ኣብዚ ወዲኤ ኣለኹ። ቻው።